ንምጾትና ምሕማይ ካብ ኮቪድ ዝገደደለ በዳ እዩ ርእሰ ሊቃነ ጳጳሳት ቅዱስ አቡነ ርእሰ ሊቃነ ጳጳሳት ፍራንቺስኮስ ትማል ሰንበት ዕለ 6 መስከረም 2020 ዓ ም ፍርቂ መዓልቲ ጸሎቶም ለእግዚአብሔር ቅድሚ ምዕራጎም ኣብ ናይ ዕለቱ ቃለ ወንጌል ተመርኩሶም ናይ ዕርቂ ጉዕዞ ብኽስን ኩነንየን ዘይኮነስ ከምቲ ኢየሱስ ክርስቶስ ኣብ ወንጌል ዝሕብሮ ሓወኻ እንተበደለካ ከይድካ ንስኻ ንሱን በይንኻ ምትዕራቕ እዩ እንክብሉ ኣሕዋትናን ኣሓትናን ምኽሪ ናይቲ ዓብዪ ኣቦ ሓሜት ዝኾነ ዲያብሎስ ስዒቦም ውጥቀት ብፆቶም ከይዘርዉ ምእንቶኦም ክንጽሊ ከመይ ዲያብሎስ ወትሪ ንቤተ ክርስትያን ክዕኑ ምሰንቀደ ምዃኑ ብምግላጽ ነዚ ዝስዕብ ኣስተምህሮ ኣቕሪቦም ካዲ ፍረተሊ ሶረለ ቦንጆርኖ Il Vangelo di questa domenica è tratto dal quarto discorso di Gesù nel racconto di Matteo, conosciuto come discorso comunitario o discorso ecclesiale. Zgaberkum ahwat nahatan dahandaw ilkum. Naiza sembet ezia wengel Matteos marhab 18 ka fqad 15 tamalkat. Matteos kab zitrukhom nay gwitana Yesu Kristos timirtat rab'ay koinu kem nay mahber weyun beta kristiyan timirti fillat. ናይ ሎሚ ክፍሊ ወንጌል ብዛዕባ ሕውነታዊ ምትእርራም ይዛረብ ብዛዕባ ክልተ ጉድነታት ህይወት ክርስትናን ክዛረብካ በቲ ሓደ ወገን ማሕበራዊ ናብራ ክርስትያን ኮይኑ ውህደትን ሓድነትን ቤተ ክርስትያንን ከመልክት በቲ ካልእ ወገን ከ ንግላዊ ህይወት ነፍሲ ወከፍ ክርስትያን ዝምልከት ኮይኑ ነፍሲ ወከፍና ከመይ ጌርና ንሕልናና ክንሕሉ ከም ዘለና የመልክት ንዝተጋገየ ሓወኻ ንምእራም ኢየሱስ ዝሕብረና መንገዲ ንኹነታት ናብ ንቡር ንምምላስ ወይ እውን ንምፍዋሶም ዘድሊ ጉዕዞ ይሕብረና ናይ ጎይታ ናይ የሱስ ክርስቶስ ትምህርቲ ኩሉ ግዜ ናይ ምፍዋስ ናይ ምዕራቕ ናብ ንቡር ናይ ምምላስ ትምህርቲ እዩ ከመይ ንሱ ወትሩ ንነገራት ክፍውስን ከድሕንን እዩ ዝደሊ እዚ ናይ ምትዕርራይ ወይ ምትዕራቕ ትምህርቲ ኸስ ኣብ ሰለስተ ደረጃታት ዝተኸፍለ እዩ እቲ ቐዳማይ ናብኡ ኸየትካ ንስኻ ንሱን በይንኹም ግን ሓዮ ይብል እዚ ማለት ከዓ ንሓጢኣቱ ኣብ ቅርዓት ከየውፃእካ ማለት እዩ ትኽኢልካ ናብ ሓወኻ ኸየትካ ስርዓትን ትሕትናን ተላቢስካ ንኽትፈርዶ ዘይኮነ ነቲ ዝገበሮ ነገር ንኽርዳእ ሓግዞ ማለት እዩ ኳንተ ቮልተ ኖይ ኣብያሞ ኣቡቶ ኳስታ ስፐሪንሳ ከ ኳልኩኖ ብየነ እቺ ዲችማ ሰንቲ ቱ ኢን ኩስቶ ኣይስባልያቶ ክንደይ ግዜ ከምዚ ዓይነት ፀገም ዘየጓነፈና ሓደ ሰብ መፅኡ ስማዕ እስከ ንስኻ እዝን እዝን ተጋጊኻ ኣለኻ ነዝን ነዝን ክትልውጥ ኣለካ ዝብሉ ምስ ዘጓንፉና መጀመርያ ምናልባት ንቁጣዕ ንኸውን ኮይኑ ግን ኩነታቱ ምስ ተረዳእና ተመሊስና ነመስግኖ ከመይ እዚ ተግባር እዚ ተግባር ሕውነት ተግባር ውህደት ተግባር ሓገዝ ኮይኑ ንኩሉ ስለ ዘተዓዳርን ስለ ዘተዓርቕን ክነመስግኖ ይግባእ ነዚ ትምህርቲ ኢየሱስ ኣብ ግብሪ ምውዓል ብዝተፈላለየ ምክንያታት ቀሊል ኣይኮነን እቲ ሓው ወይ እውን ሓውቲ ብሕማቅ ክወስድዎ ይኽእሉ ናይ ዝብል ፍርሒ ኣሎ ሓንሳ ሓንሳ ዝኣክል ምትእምማን ክስኣን ይከኣል ካል ብዙሕ ምክንያታት እውን ኣይስኣኖን እንተኾነ ኩሉ ግዜ ነዚ ነገር እዚ ክንገብርን ከለና መንገዲ ጎይታ ናይ የሱስ ክርስቶስ ክንክተል ስለ ዘደለና እዩ ቱታቪያ ፖቨኒር ከ ማልግራዶ ለሚየ ቦነ ኢንቴንሲዮኒ አንኬ ለ ቦነ ኢንቴንሲዮኒ ዲ ሉዮ ዲ ለይ ኤል ፕሪሞ ኢንተርቬንቶ ፋሊስካ ኢን ኩስቶ ካሶ ኤቤነ ኖን ደሲስተሬ እንተዚ ኮይኑ እንተቲ ግን እዚ ቀዳማይ ፈተነ ናተይ ክፈሽል ይኽእል ኣብዚ ደረጃ እዚ ምናልባት በዓል ይፈልጥ ኣነ ግቦይ ገይረ ኢደይ ሕፁብ ከም ጲላጦስ ዘይምባል ተመራፅን ዝሓሸኒ እዩ እሞ ኣብዚ ደዋይ ትበል ገለ ዝድግፉኻ ሓው ወይ እውን ሓውቲ ሃሰስ በል ኢየሱስ ከዓ ንዓኻ እንተ ዘይሰምዓካ ዝኾነ ጉዳይ ብምስክርነት ክልተ ወይ ሰለስተ ክቐውም ስለ ዘሎ ምሳኻ ሓደ ወይ ክልተ ሰብ ወሲድካ ፈትን ይብል እዚ ኣብቲ ናይ ኦሪት ዘዳግም 1915 ብሙሴ ዝተዋህበ ሕጊ ነበረ ምናልባት እዚ ተጻኢቲ ዝኽሰስ ዘሎ እኳ እንተ መሰለ ተጻይ ሓሰውቲ ኸሰስቲ ንምሕጋዝ እውን እዩ ኢየሱስ ግን ክንዮዚ ይሓልፍ እዞም ክልተ ወይ ሰለስተ ዝበልናዮም ንምስክርነት ክስን ፍርድን ዘይኮነ ንኽሕግዙ እዩ ኢየሱስ ካባና ዝደልዮ ኸስ ኣነ ንስኻ ንሞ ንሰማማዕ ብድሕሪኡ ኸድና ንዚ ዝጋግሓውና ከም ኣሕዋት ንዛርቦ ንኣርሞ ነተዓርቆ እዩ ዝብል ቅዱስ ሓሳብን ተግባርን እዩ ዝጽበ ሓቀኛ መንገዲ ዕርቂ ኸዓ እዚ እዩ ሱ ኢንፋቲ mette in conto che possa fallire anche questo approccio il secondo approccio con i due testimoni ወይታና የሱስ ክርስቶስ አብዙን እዚ ተበግሶ እዚ ክወድቅ ከም ዝኽእል እቶም ብሕጊ ሙሴ ዝሕተቱ መስኻኽር እውን ንምኹናን ብቑዕ ጭምጥ እኳ እንተነበረ ኢየሱስ ግን ካብዚ ፍልይ ብዝበለ ናብ ካልእ ደረጃ ይሓልፍ ምናልባት እቲ ዘጓነፎም ሰብ ትሪር ምዝኸውን ናይ ክልተ ወይ እውን ሰለስተ ኣሕዋት ፍቕሪ
በይኑ እኹል ክኸውን ኣይክእልን። ኣብ ከም ዝበለ ኣጋጣሚ ኢየሱስ ሳልሳይ መንገዲ ይሕብር ነዚኦም ውን ምስማዕ እንተ ኣበየ ንቤተ ክርስትያን ነገር ከዓ ይብል። ኣብ ግግልዩ ኣጋጣሚታት እታ ማሕበር እንብላ ቤተ ክርስትያን ብመልኣ ኣብቲ ጉዳይ ኣይተሳተፍን። ኣብዚ ክንርድኦ ዘለና ጉዳይ ግን ንገሊኡ ጉዳያት ንገሊኦም ኣሕዋት ኣይንታዮምን እዩ ሸለልትነት የጥቅዖም። ስለ ሓውኻ ንክትግደስ ልዑል ፍቕሪ የድሊ። ማ ቮልቲ ኣንኬ ኩስቶ ፖ ኖን ባስታሬ e dice Gesù, se non ascolterà neanche la comunità, sia per te come il pagano e il pubblicano. እንተኾነ ሓንሳ እዙውን እኹል ኣይከውንን። ስለዚ ኸዓ ኢየሱስ ንቤተ ክርስትያን እውን እንተዘይሰምዓ ግን ከም ኣርሜንን ተጋውን ጌርካ ቆረኣዮ እንክብል ነዚ ከምዚ ዝበለ ሰብ ግደፎ ይብል። እዚ መግለፂ እዚ ሽሕ እኳ ናይ ተስፋ ቁርፀት እንተመሰለ ነቲ ጉዳይ ኣብ ኢድ እግዚኣብሄር ኣንብሮ ኣምላኽ ባዕሉ ይሕለፎ እዩ ትመልእኽቱ። ከመይ ክንየ ናይ ኩሎም ኣሕዋት ፃዕሪ እግዚኣብሄር ኣቦ ጥራሕ እዩ ነዚ ጉዳይ ዝመልሲ ዝኸውን ዝዓበየ ፍቕሪ ክህልዎ ዝኽእል ማለት እዩ። እዚ ትምህርቲ ኢየሱስ ብዙሕ ክሕግዘና እዩ። ከመይ እንተበልኩም ንኣብነት ናይ ሓደ ዝጋጋ ሓውና ጉድለትን ጸገምንን ክንርኢ ብቐዳምነት ንገብራ ጉዳይ ነቲ ጉድ ወይ ነቲ ጸገም ንኻልኦት ንኽነውሪ ንቀዳደም ንኽንሓምም ንቀዳደም ማለት እዩ። ሕሜታ ኸዓ ንማሕበርና ልባ ይዓፁ፣ ሓድነት ቤተ ክርስትያን ይዓፁ። ዛዕበየ ሓማይ እቲ ወትሩ ብዛዕባ ካልኦት ሕማቕ ነገር እናውርየ ዝጓዓዝ ዲያብሎስ እዩ። ከመይ ንሱ ኩሉ ግዜ ንቤተ ክርስትያን ፋሕፋሕ ከብል ክዕኑ ይፅዕር፣ ንሕዋት ከርሕቕ፣ ማሕበር ክብትን ቀንዲ ዕላሙ እዩ። ፐር ፋቮሬ ፍራቴሊ ሶሬሌ ፋቻሙ ን ስፎርሶ ፐር ኖን ኪያኬራሬ ኢል ኪያኬሪጆ ኤ ኡና ፔስቴ ፒዩ ብሩታ ደል ኮቪድ። ኣሕዋተይን ሓተይን በጃኻትኩም ከይንሓም ንፅዓር። ሕሜታ ካብዚ ሒዝና ዘሎ ለበዳ ኮቪድ ዝገደደ ለበዳ ሕማም እዩ። ንእሽቶ ፃዕሪ ንግበር፣ ሕሜታ ኣይፋል ንበል። ተፃይ ናይ ዘመኑ ርእሶም ዘድንቑን ዕንቅፋት ዝኾኖምን እቲ ንመፀባሓውያንን ኣረማውያንን ዝተቐበለ ፍቕሪ ኢየሱስ ክርስቶስ ነበረ። እዚ ግን ፍርዲ ብዘይግባእ ኣይኮነን። እንታይ ዳ ሓንሳ ሓንሳ ናትና ሰብኣዊ ፃዕርታት ክፈሽሉ ኸም ዝኽእሉ ብምግንዛብ እታ እንኮ ፍታሕ ንሓውና ወይ እውን ንሓውትና ኣብ ፀገም እንርከበሉ ኣብ ቅድሚ እግዚኣብሔርን ኣብ ቅድሚ ሕልናኦምን ክንገድፎም ሓላፍነት ተግባራቶም ከም ዝስከሙ ምግባሮም እዩ። ዝገበርናይ ፈተነ ዕርቂ ምስ ዘይሰርሕ ብቐጥታ ስለ ሓውና ወይ እውን ሓውትና ክንፅሊ እምበር ፈጺምና ክንሓሚ የብልናን። ኖና ቅድስት ድንግል ማርያም ኣብ ማሕበራትና ሓደስቲ ርክባት ሕውነት ክቆሙን ኣብ ሕድሕዳዊ ምሕረ ዝተመስረተ ልዕሊ ኩሉ ኸዓ ኣብ ዘይፀዓድ ሓይሊ ምሕረት እግዚኣብሔር ዝተመስረተ ሕውነታዊ ምትእርራም ቁርዒ ልማድና ክኸውን ትሓግዘና። እንክብሉ ምስ ኣስተምሃሩ ጸሎተ መልኣኽ እግዚኣብሔር ኣዕሪጎም።